ህዝቢ ኤርትራ ንዝገጥሞ ኩሉ ብድሆታት እናመከተ ንብሩህ መጻኢ ዘቋምት ዘሎ ባህሊ ዓያይነት፣ ተወፋይነት፣ ፍቕሪ ሃገር፣ ሓድነትን ሓራ ፖለቲካዊ መስመርን ዝርከብዎም ሃገራዊ ክብርታት ተቐኒቱ ሳላ ዝሰርሐን ዝሰርሕ ዘሎን እዩ። ሰሙናዊ ሓተታ ኣብዚ ኣተኪሩ ኣሎ። ዝርዝሩ መልክዕ ጸብጻብ ተዳልዩ ኣሎ። ህዝቢ ኤርትራ ንሰለስተ ርብዒ ዘበን ዝቐጸለ ዓለማዊ ውዲትን ከቢድ ተጻብኦታትን ፈንጢሱ፣ ከም ናጻን ልኡላውን ህዝቢ ዘሐብን ሃገራዊ መንነትን ክብርን ክፈጥር ዘኽኣሎ ጸጋ፣ ብቐንዱ እቲ ብብርቱዕ ሃገራዊ ፍቕርን ስጡም ሓድነትን ስኒትን ዝልለ ፖለቲካዊ ሓይሊ ኮይኑ፣ ውጽኢት ከቢድ ብድሆታትን ንዕኡ ንምስጋር ዝተኾስኮሰ ባህልን ምዃኑ ሰሙናዊ ሓተታ ገሊጹ። እቲ ማሕበራዊ ስኒት ዝጸገየ ስልጡን ባህሊ ብዝብል ኣርእስቲ ዝተዳለወ ሰሙናዊ ሓተታ፣ ኣብ እዋን ሓርነታዊ ቃልሲ ጸላእቲ ንህዝቢ ኤርትራ ብዓረርን ሓውን ጥራይ ከሰንፍዎ ከም ዘይክእሉ ብምግንዛብ፣ ብጽዑቕ ሸርሕታትን ስነ-ኣእምራዊ ዘመተን ውሽጣዊ ጥምረቱ ንምዝራግ ክሳብ ዕለተ ዕርበቶም ከም ዝጸዓሩ ብምሕባር፣ እዚ ግን ንህዝቢ ኤርትራ ዕላማ ሃገራዊ ናጽነት ንምዕዋት ንኹሉ ከፋፋሊ ውዲታትን ድሑር ስምዒታትን ብንቕሓት ሰጊሩ ድልዱል ሃገራዊ ሓድነት ክፈጥር ከም ዝሓገዞ ኣብሪሁ። ከም ህዝቢ ኤርትራ ገይሩ ብሓያል ፖለቲካዊ ድሌትን ተወፋይነትን ንውሱን ዓቕሙ ብዕጽፍታት ዘራብሐ፣ ሓድነቱን ጽንዓቱን ናብ ፍጹም ዘይንደል ከውሒ ብምቕያር፣ ንሓያላን ኣላሽ ዘበለ ህዝቢ ኣብ ዓለምና ኣይተራእየን ዝበለ እቲ ሓተታ፣ ድሕሪ ምርግጋጽ ናጽነት፣ ካብ ህውከትን ዘይምርግጋእን ክንረብሕ ኢና ዝብሉ ሓይልታት ዓለምና፣ ኣብ ዞባና ንስርዓት ወያነ ከም ኣገልጋሊ ዓሲቦም፣ ልኡላውነት ህዝቢ ኤርትራ ንምድፋር ዘንቀልዎ ወራራት ብዘሕፍር መልክዕ ተሓምሺሹ ዝበርዓነ በዚ ሃገራዊ ጸጋ እዚ ከም ዝኾነ ኣነጺሩ። ድሕሪ እቲ ዘሕንኽ ስዕረት፣ ብዝተፈላለየ መልክዕን ኣገባባትን እንተላይ ዘይፍትሓዊ እገዳ ብምስግዳድ ዝተፈተነን ገና ዝቕጽል ዘሎን ተጻብኦታት ፋይዳ ዝተሳእኖ እውን፣ ምስዚ ብረዚን መስዋእቲ ዝተሃንጸ ስልጡን ፖለቲካዊ ባህሊ እዚ ብምርዓሙ ብምሕባር፣ ህዝቢ ኤርትራ ኣብዚ ብግጭትን ፖለቲካዊ ቅልውላዋትን ዝሕመስ ዘሎ ዞባ ቀርኒ ኣፍሪቃ፣ እታ እንኮ ውሽጣዊ ሰላም፣ ርግኣትን ሃገራዊ ውህደትን ዘውሓሰት ሃገር ክፈጥር ምብቅዑ፣ ውጽኢት ብድሆታት ዝሰሓሎ ተሪር ሃገራዊ ሓድነትን ስልጡን ፖለቲካዊ ባህልን ከም ዝኾነ ኣስሚሩሉ። እቲ ሓተታ መወዳእታ፣ ኤርትራ ብዘይ ዝኾነ ግዳማዊ ሓገዝ ዘመዝገበቶ ልምዓታዊ ቅያታት፣ ብመንጽር ናይ ነዊሕ ዓመታት ገስጋስ ሃገራት ብርቂ ተርእዮ ከም ዝኾነ፣ ኣብዚ መስርሕ እዚ ዝተነድቀ ናይ ምግባር ዓቕምን ርእሰ ምትእምማንን ድማ ንብሩህ መጻኢ ኤርትራ ካብ ቀረባ ርሕቀት ከም ዝረአ ገይርዎ ምህላዉ ኣመልኪቱ። ሚኒስትሪ ጥዕና ኣብ ህዝቢ መሰረታዊ ንቕሓት ሰሪጹ፣ ሞት ኣደን ህጻንን ንምንካይ ከካይዶ ዝጸንሐ ንጥፈታት ብኣብነት ዝጥቀስ ውጽኢት ተረኺብዎ እዩ። ጨንፈር እቲ ሚኒስትሪ ኣብ ዞባ ማእከል ዘተኣታትዎ ዘሎ ኮም ዝሰረቱ ውሁዳት ኣላልያ ሕማማት ህጻናት ድማ ነዚ ውጽኢት ዘደንፍዕ እዩ። ጋዜጠኛ ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተዳልዎ እያ። ሞት ኣዴታትን ህጻናትን ንምንካይ ብዘካየዶ ዘሎ ንጥፈታት ጨንፈር ሚኒስትሪ ጥዕና ዞባ ማእከል ኮም ዝሰረቱ ውሁዳት ኣላልያ ሕሙማት ህጻናት ንምትእትታው ግብራዊ ስጉምቲ ይወስድ ከም ዘሎ ብ15 ሕዳር ንወከልቲ ጥዕና ዓዲ፣ ኣመሓደርቲ ንኡሳን ዞባታት በሪኽ፣ ሰረጀቓ፣ ጋላ ንፍሕን ከምኡውን ንመሻርክትን ወከልቲ ሃገራውያን ማሕበራትን ኣብ ዝተዋህበ ኣስተምህሮ ተገሊጹ። ሓላፊ እቲ ጨንፈር ዶክተር ተስፋይ ሰሎሞን ኣብ ዘስምዖ ቃል፣ ኮም ዝሰረቱ ንጥፈታት ጥዕና ንኤርትራ ኣብ ምዕዋት ሸቶ ሚሌኒየም ብኣብነት ካብ ዘጥቀሳ ከም ዝኾነ ብምሕባር፣ እዚ ድማ ውጽኢት ልዑል ተሳትፎ ህዝብን ተራ መሻርክትን ምዃኑ ኣመልኪቱ። ዕላማ ዝተወሃሃደ ኮም ዝሰረቱ ኣተኣላልያ ሕሙማት ህጻናት ብቐረባ ኣገልግሎት ጥዕና ከም ዝረኽቡ ብምግባር፣ ተርእዮ ሕማማትን ሞትን ንምክልኻልን ንምግታእን ምዃኑ ብምሕባር ድማ፣ ኩሎም ተሳተፍቲ ናይቲ መደብ ኣብ ከከባቢኦም ንምዕዋቱ ብተወፋይነት ክሰርሑ ተላብዮም። ውሁድ ኮም ዝሰረቱ ኣተኣላልያ ሕሙማት ህጻናት ኣብ ሃገርና ካብ 2001 ጀሚሩ ክስራሓሉ ምጽንሑ ዝገለጸት ሓላፊት ጥዕና ስድራ ቤት ሲስተር ደሃብ ሰለሞን፣ እቲ መደብ ኣብ ዝተፈላለያ ዞባታት ሃገርና ተኣታትዩ ውጽኢቱ ኣድማዒ ኮይኑ ስለ ዝተረኽበ፣ ኣብ ዞባ ማእከል ይተኣታቶ ከም ዘሎ ጠቒሳ፣ እዚ መደብ እዚ ብልዑል ተሳትፎ ወከልቲ ጥዕና ዓዲ፣ መሻርክትን ህዝብን ከም ዝዕወት ጽኑዕ እምነታ ገሊጻ። ተወካሊ ሚኒስትሪ ጥዕና ኣቶ ስብሃቱ በየነ ብግዲኡ፣ እቲ መደብ ህጻናት ብሓደ ዓይነት ሕማም ናብ ትካል ጥዕና ምስ መጹ፣ ተወሳኺ መርመራታት ንኽግበረሎም ባይታ ዘጣጥሕ ብምዃኑ፣ ኣገዳስነቱ ልዑል ከም ዝኾነ ኣረዲኡ። ካብ ተሳተፍቲ ሓላፊ ትካል ጥዕና ሰረጀቓ ኣቶ ተኸለ ሓድሽ፣ ነርስ ክሊኒክ ክትመውሊዕ ግደይ ዘርኦምን ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ጋላ ንፍሒ ወይዘሮ ኣብርሀት ሃብተን፣ እቲ ኣስተምህሮ ኣገዳስነቱ ልዑል ብምዃኑ፣ ኣብ ባይታ ውጽኢት ንኽርከቦ ኣበርቲዖም ከም ዝጽዕሩ ብምሕባር፣ ሚኒስትሪ ጥዕና ከምዚ ንዝበለ መደባት ብቐጻሊ ክሰርሓሉ ተላብዮም። ኣብ ውሽጢ ሕክምና ጥራሕ ተሓጺሩ ዝነበረ፣ ብኮምፒውተራቱ ዝሰረቱ ኩሉ ሕብረተሰብ ፈሊጡ ነዚ ኣገባብ እዚ ፈሊጡ ተማሂሩ ንክሰርሓሉ ናትና ዓብዪ ጊደ ነቲ በዓል ሞያ ጥዕና ዓብዪ ጊደ ከም ዘለዎ በዚ ኣጋጣሚ እዚ ክገልጽ ይፈቱ። መጀመርያ እቲ ኣፍልጦ ናይቲ ህዝቢ ይዓቢ። እንደገና እቲ ህዝቢ እውን ብቐረባ ኣብቲ ምስኡ ዘሎ ሰብ ብቐረባ ክሕከም ይኽእል። እቲ ሕማም ኣብቲ ካልእ ክበጽሕ ዝግብኦ እውን ብቐረባ ተሓኪሙ ውጽኢታዊ ኮይኑ እቲ ቆልዓ እውን ኣብ ዝኾነ ክስታይ ኣይገብርን እዩ። ብቐረባ ዝግበር እንደገና ከዓ ነቲ ቆልዓ ከዓ ግቡእ ክስታይ ይገብሮ፣ ፍወሳ ይገብረሎ ማለት እዩ። ዝያዳ እቲ ሕብረተሰብ እንዲ ዘገድሰና መጻኢ ወለዶና እንድሕር ከነውሕስ ኮይናስ ኣብቲ ባይታ ከነጣጥሐሉ ክንክእል ኣለና። ሕጂ ነዚኣ እንድሕር ኣብ ባይታ ብጣዕሚ ኣነ ክሰርሓላ እየ ዝብል እምነት እዩ ዘለን። ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣብ ዓመት 2013 ጽላት ሕርሻ ንምድንፋዕ ብመንግስቲ፣ ህዝብን ውልቀ ሓረስቶትን ዝተፈላለዩ ዓቐን ዘለወን ሽዱሽተ ራህያታት ከም እተሃንጻ ኣብቲ ንኡስ ዞባ ክኢላ ልምዓት መስኖ ኢንጂነር ፋሲል ክፍላይ ሓቢሩ። እቲ ጨንፈር ኣብ ዘካየዶ ገምጋም ስራሕ ኢንጂነር ፋሲል ኣብቲ ንኡስ ዞባ ኣብ ልምዓት ጀራዲን ጽቡቕ ገስጋስን ዘርኣዩ 29 ኣብነታውያን ሓረስቶት ንንጥፈታቶም ዘደንፍዕ ነጸግቲ ማይ ከም ዝዓደለን ድሮ እቶም ሓረስቶት ጽቡቕ ምህርቲ ይረኽቡ ከም ዘለውን ኣብሪሆም። ክኢላ ምዕቃብ ሓመድን ማይን ኣቶ መኮነን ፍስሃየ ኣብ ዘቕረቦ ጸብጻብ ድማ ህዝብን ተምሃሮን ምስ ኣባላት ህዝባዊ ሰራዊት ብምውሃድ ኣድማዒ ሕርሻዊ ንጥፈታት ማእቶት ከም ዘካየዱ፣ ከም ውጽኢቱ ሓያሎ ከትርታትን ዛላታትን ብእምንን ሓመድን ከም ዝሰርሑን ራህያታት ከም ዝሃነጹን ገሊጹ። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣቶ እያሱ ኣሰፋው ብወገኑ፣ ውሕስነት መግቢ ንምርግጋጽ ዝስርሓሉ ዘሎ መደባት ልምዓት ይጽናሓለይ ዘይበሃሉ ዕማም ምዃኑ ብምጥቃስ፣ ኣብቲ ንኡስ ዞባ ውሕስነት ኣካል ኣሕምልትን ፍረታትን ከምኡውን ንጥፈታት ምግራብ ንምዕባይን ሃብቲ እንስሳን ምስሳንን ሓያል ስራሕ ከም እተሰላሰለ ኣረዲኦም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዝሃቦ ቃል፣ እቲ ገምጋም ንዝነበረ ድኻማትን ብልጫታትን ብምልላይ፣ ንቐጻሊ ኣበርቲዖም ንክሰርሑ ዝሕግዝ ምንባሩ ጠቒሱ፣ ንመጻኢ ክትግበሩ ዝውጠኑ መደባት ንምዕዋት ውሁድ ስራሕ ክካየድ ምዃኑ ኣብሪሁ። ኣህጉራዊ መዓልቲ ሽኮርያ ሕማም ሽኮር ብኣፍልጦና ንመክት ኣብ ትሕቲ ዝብል ቴማ ብደረጃ ሃገር ብ14 ሕዳር ኣብ ከተማ መንደፈራ ተዘኪራ። ኣብቲ ሓለፍቲ ዝተፈላለያ ትካላት መንግስትን ተምሃሮን ዝተረኸብሉ መደብ፣ ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ዕላማ ናይዛ ዓመት መጸት ዝዝከር መዓልቲ ሽኮርያ ንኣገባብ ምክልኻልን ምቁጽጻርን ሕማም ሽኮርን ክግበር ዘለዎ ክንክንን ኣብ ሕብረተሰብ ንምስራጽ ምዃኑ ብምጥቃስ፣ መንግስቲ ንሕሙማት ሽኮር ብነጻ ዝህቦ መድሃኒት ኣብ ዜጋታቱ ንዘለዎ ሓልዮት ዘነጽር ከም ዝኾነ ገሊጹ። ኣብ ሚኒስትሪ ጥዕና ዋና ዳይሬክተር ሕክምናዊ ኣገልግሎት ኣቶ ብርሃነ ገብረትንሳኤ ብወገኑ፣ ኣብ ምንካይ መጠን ሞት ህጻናትን ኣዴታትን፣ ምቁጽጻር ሕማም ዓሶን HIV ኤድስን ተመዝጊቡ ዘሎ ዓወት፣ ውጽኢት ናይቲ መንግስቲ ኤርትራ ጥዕናዊ ኣገልግሎት ብምስፋሕ ከካይዶ ዝጸንሐ ጻዕሪ ከም ዝኾነ ብምሕባር፣ ዜጋታት ኣብ ሕማም ሽኮርን ሳዕቤናቱን ንምክልኻል ኣብ ኣመጋግብኦምን ጥንቃቐታት ክገብሩን ኣካላዊ ምንቅስቓስ ከዘውትሩን ተላብዩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ድማ፣ ሚኒስትሪ ጥዕና ኣፍልጦ ህዝቢ ኣብ ጠንቅን ሳዕቤንን ሕማም ሽኮር ንምዕባይ ጀሚርዎ ዘሎ ጎስጓሳትን ኣስተምህሮታትን ኣገዳስነቱ ርዱእ ስለ ዝኾነ፣ ብዝሓየለ ክቕጽሎ ኣተሓሳሲቦም። ብኹሉ መዳዩ ምዕቡልን ስልጡንን ወለዶ ንምኹስኳስ ብደረጃ ሃገር ብዝካየድ ዘሎ ሓያል ስራሕን ጎስጓሳትን ተሳታፍነት ተምሃሮ ብፍላይ ድማ ናይ ደቂ ኣንስትዮ መሰረታዊ ለውጢ መዝጊቡ። ኣብ ዞባ ዓንሰባ ንኡስ ዞባ ኣስማጥ እትርከብ ኣሕዳሪት ቤት ትምህርቲ ነዚ መደባት እዚ ኣብ ምትግባርን ጽቡቕ ውጽኢት ካብ ዘመዝግባ ዘለዋ ኣብያተ ትምህርቲ ሃገርና ሓንቲ እያ። ተምሃሮኣ ምስ ዘሎ ምዕቡል ቴክኖሎጂ እናተጓዓዙ ዝተማልአ ኣገልግሎት ንክረኽቡን ዘድልዩ መሳለጥያታት ንክዋደደሎምን ድማ ጻዕርታት ተካይድ ኣላ። ወኪል ኤሪና ብርሃነ ጸሃየ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ደረጃን ብቕዓትን ኣሕዳሪት ቤት ትምህርቲ ኣስማጥ ክብ ንምባል ጻዕርታት ይካየድ ከም ዘሎ ርእሰ መምህር እታ ቤት ትምህርቲ ኣቶ ተስፋ ሚካኤል ገደ ገሊጹ። ምስ ኣመሓደርቲ ንኡሳን ዞባታት፣ ኣመሓደርቲ ከባብን ኮሚቴ ወለድን ንኡሳን ዞባታት ኣስማጥ፣ ከርከበት፣ ሓልሓልን ሰልዓን ኣብ ዝገበሮ ርክብ ኣቶ ተስፋ ሚካኤል፣ እታ ቤት ትምህርቲ ኣብ ዝሓለፈ 6 ዓመታት ኩሉ መዳያዊ ምምሕያሽ እናርኣየት ክትመጽእ ምጽንሓ ጠቒሱ፣ ብፍላይ ድማ ኣብ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን ምዕባለ ከም እተመዝገበ ሓቢሩ። ብሃገራውነት ዝተኾስኮሰን ፍልጠት ዝዓጠቐን ዜጋ ምፍራይ ኣብ ዝሰላሰሉ ልምዓታዊ መደባት ልዑል ኣበርክቶ ከም ዘለዎ ብምእማን ድማ፣ ንብቕዓት ናይታ ኣሕዳሪት ቤት ትምህርቲ ንምብራኽ መደብ ወጺኡ ይትግበር ከም ዘሎ ብምግላጽ፣ ኣብ ቀረባ እዋን ተጀሚሩ ዘይተዛዘመ ቤት ፈተነ ማለት ላቦራቶሪ ንክዛዘም፣ ከምኡ እውን ቤት ንባብን ኣድላዪ ናውቲ ትምህርትን ንክዋደደላ ህዝቢ ኣበርክትኡ ከሐይል ኣዘኻኺሩ። ርእሰ መምህር ኣሕዳሪት ቤት ትምህርቲ ኣስማጥ ኣቶ ተስፋ ሚካኤል ገደ ኣብ መወዳእታ፣ እታ ቤት ትምህርቲ ካብ ንኡሳን ዞባታት ኣስማጥ፣ ከርከበትን ሰልዓን ንዝመጹ ተምሃሮ ተቐቢላ ከም እተምህር ጠቒሱ፣ ኣብ ንኡሳን ዞባታት ከርከበትን ሰልዓን ንዝረአ ዘሎ ምቁራጽ ተምሃሮ ንምእራም ተራ ኣመሓደርቲ ንኡሳን ዞባታትን ከባቢታትን ኣገዳሲ ብምዃኑ ኣበርቲዖም ክሰርሑ ጸዊዑ። ተሳተፍቲ ብወገኖም ካብኦም ዝሕተት ከማልኡ ቅሩባት ምዃኖም ብምርግጋጽ፣ ዝረአ ምቁራጽ ተምሃሮ ኣተኩሮ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣሕዳሪት ቤት ትምህርቲ ኣስማጥ ኣብ ግዜ ብረታዊ ቃልሲ ካብ ዝተኸፍታ ኣብያተ ትምህርቲ ኮይና፣ ናይ ማእከላይን ካልኣይን ደረጃ ትምህርቲ ኣገልግሎት ትህብ። መንእሰያት ኣብ ዕለታዊ ምንቅስቓሳቶም ዕዉታትን ኣድማዕትን ክኾኑ ምእንቲ፣ ንቕሓቶም ብምብራኽ ኣብ ሕግን ገበናትን ዘለዎም ኣፍልጦ ክብ ንምባል ኣብ ዝካየድ ጻዕሪ ተርኦም ከዕዝዙ ኣዛዚ መደበር ፖሊስ ከተማ ኣፍዓበት ተለንተ ኣመናይ ዘውደ ንተምሃሮ ካልኣይን ማእከላይን ደረጃ ኣብ ዘካየዶ ሰሚናር ኣዘኻኺሩ። ሓድሕድ ምክብባርን ቅኑዕ ስነ ምግባርን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ዝጠቐሰ ተለንተ ኣመናይ፣ መንእሰያት ነዚ ጭዋ ክብርታት ሕብረተሰቦም ብግቡእ ወሪሶም ብግብሪ ክሰርሕሉ ብምልባው፣ ሕብረተሰብ ብሓፈሻ ወለዲ ድማ ብፍላይ ኣብ ምምእዛኖም ክጽዕሩ ጸዊዑ። ካብ ዝረኣዩ ገበናት እቶም ዝበዝሑ መንእሰያት ከም ዝፍጸሙ ብምሕባር ድማ፣ ነዚ ጉዳይ ንምእራም ይስራሓሉ እኳ እንተሎ፣ ንምሉእ ዓወት ግን ምትሕብባር ህዝቢ ምስ ፖሊስ ወሳኒ ከም ዝኾነ ኣስሚሩሉ። መንእሰያት ኣብ ክንዲ ኣብ ዘይረብሕ ነገራት ግዜኦምን ዕድላቶምን ዘሕልፉ፣ ነብሶም ብግቡእ ኣማዕቢሎም መጻኢኦም ከውሕሱ ምእንቲ፣ ካብ ገበን ርሒቖም ንመንእሰያት ኣብ ዝግበር ዘሎ ወፍሪ ክጽንበሩ ተላብዩ። ተምሃሮ ብግደኦም ሕጊ ከኽብሩ፣ ካብ በደላትን ገበናትን ክርሕቁን ባህሊ ሕብረተሰቦም ብምዕቃብ ኣፍረይቲ ዜጋታት ክኾኑን ዝወሃቦም ኣስተምህሮን ማዕዳን ኣብ ዕለታዊ ጉዕዞኦም ኣዝዩ ጠቓሚ ምዃኑ ብምሕባር፣ ገበነኛታት ዝቃልዑሉ ኣገባብ ክህሉ ሓሳብ ኣቕሪቦም። መንግስቲ ኣብ ምውዳድ ትካላት ትምህርቲ ጥራይ ከይተሓጽረ፣ ኣሕደርቲ ኣብያተ ትምህርቲ ብምውዳድ እውን ዜጋታቱ ካብ መኣዲ ትምህርቲ ከይሰናኸሉ ሓያል ጻዕሪ ኣብ ዝገብረሉ ዘሎ እዋን፣ ተምሃሮ ንኡስ ዞባ ኣቑርደት ንዝረኽብዎ ዕድል ብግቡእ ተጠቂሞም መጻኢኦም ንምጥጣሕ ክጽዕሩ መዘኻኸሪ ቀሪቡ። ኣብቲ ምስ ተምሃሮ ኣሕዳሪት ቤት ትምህርቲ ኣቑርደት ዝተኻየደ ርክብ፣ ሓላፊት ኣሃዱ ኣብ ማሕበራዊ ኣገልግሎት ኣብቲ ንኡስ ዞባ ወይዘሮ ፋጥና እድሪስ፣ ዕላማ ናይታ ኣብ ማእከል ከተማ ኣቑርደት ዝተሃንጸት ኣሕዳሪት ቤት ትምህርቲ፣ ኣብ ዝተፈላለዩ ከባቢታት ዞባ ጋሽ ባርካ ዝርከቡ ጽጉማት ዜጋታት ካብ መኣዲ ትምህርቲ ንኸይሰናኸሉን ማዕረ መዛንኦም ፍልጠት ንኸቐስሙን ምዃኑ ብምምልካት፣ ነቲ ዕድል ዝረኸቡ ተምሃሮ ንዝተገበረሎም ሓልዮት ብምግንዛብ ተወዳደርቲ ኮይኖም መጻኢኦም ከውሕሱ ኣተሓሳሲባ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ኣቑርደት መምህር ዓብደላ ዑመር ከራም ብወገኑ፣ መንግስቲ ጽጉማት ወገናቱ ብናውቲ ትምህርትን መነባብሮን ከይተሸገሩ ትምህርቶም ክከታተሉ ንዝኸፈተሎም ዕድል ተገንዚቦም፣ ግዜኦም ኣብ ትምህርትን ቁም ነገርን ከሕልፍዎ መኺሩ። ካብ ወለዲ ሸኽ እድሪስ መሓመድን ቀሺ ስምኦን ደበሳይን ድማ፣ መንግስቲ ምዕሩይ ናይ ትምህርቲ ዕድላት ንምርግጋጽ ንዘካየዶ ዘሎ ጻዕሪ ብምምስጋን፣ መንእሰያት ተኸፊሉሎም ንዘሎ ናጻ ትምህርቲ ናብ ረብሕኦም ብምውዓል፣ ንዘምህሮም ዘሎ ህዝብን መንግስትን ንምኽሓስ ክጽዕሩ ተላብዮም።